ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣብ ታሪኹ ንሓሙሻይ ግዜኡ ኣብ ምክያድ ዝርከብ ቱር ጓንጉፂ ሮባ 16 ጥቅምቲ ብኻልኣይ መድረኹ ቀፂሉ ውዒሉ። ኣብዚ ካልኣይቲ መድረኽ ድማ ተቐዳደምቲ 181.5 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ኣብዛ ብቕፅበታዊ ውድድር ዓባይ ጉጅለ መዛዘሚት ዝረኸበት መድረኽ ኣባል ሶዳል ኩክስቴፕ ቤልጁማዊ ዋረ ቫን ጉሄልወን ውድድሩ ብ3 ሰዓትን 49 ደቂቕን 29 ካልኢትን ብምዝዛም ዕዉት ካልኣይ መድረኽ ዙር ጓንጉፂ ኮይኑ። ጀርመናዊ ኣባል ኣስታና ማክስ ካንተርን ኣባል እስራኤል ፕሪምየር ቴክ ብሪጣንያዊ ጄክ ስቲዋርትን ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣብዛ ውድድር ተጸሚዶም ዝወዓሉ ኣባላት ኣሜሪካዊት ክለብ ሊድል ትሬክ ዝሓዝዎ ደረጃ ምስ እንዕዘብ፣ ብማልያ ሊድል ትሬክ ናይ መወዳእታ ናይ መድረኽ ውድድራቱ ኣብ ምክያድ ዝርከብ ቻምፒዮን ኤርትራ ናትናኤል ተስፋጽዮን ምስ ዕዉት ብተመሳሳሊ ሰዓት 10ይ፣ ኣማኑኤል ገብረ እግዚኣብሄር እውን ብተመሳሳሊ ካብ ዕዉት መድረኽ ዝኾነ ግዜ ከይክሰረ መበል 60 ተርታ ሒዙ ውድድሩ ዛዚሙ። ንዙር ጓንጉፂ ጀርመናዊ ኣባል ኣስታና ማክስ ካንተር ብ7 ሰዓትን 7 ደቂቕን 21 ካልኢትን ብመሪሕነቱ ክቕልሶ ጀሚሩ ኣሎ። ቤልጁማዊ ኣባል ኢንተርማርሼ ቫን ሃውከ ብተመሳሳሊ ግዜ ብመዓልቲ ተበሊጹ ካልኣይ፣ ኣባል ፈረንሳዊት AG2R ስታን ዴውሉፍ ብሓንቲ ካልኢት ድሒሩ ሳልሳይ ተርታ ሒዙ ኣሎ። ሻምፒዮን ኤርትራ ናትናኤል ተስፋጽዮን ካብ መራሒ ብሽዱሽተ ካልኢታት ድሒሩ 37 ተርታ ኣመሓይሹ መበል 33፣ ኣማኑኤል ገብረ እግዚኣብሄር እውን ብተመሳሳሊ ብሽዱሽተ ካልኢታት ድሒሩ መበል 56 ተርታ ተሰሪዑ ኣሎ። ብነጥቢ ማክስ ካንተር ብ16 ነጥቢ ቀዳማይ ኮይኑ ይመርሕ ኣሎ። ቤልጁማዊ ዋረ ቫን ጉሄልወ ብ15 ነጥቢ ይስዕቦ። ካልእ ቤልጁማዊ ኣባል ሎቶ ሊዮኔል ታሚናውስ ብተመሳሳሊ 15 ነጥቢ ሳልሳይ ተርታ ክሕዝ እንከሎ፣ ናትናኤል ተስፋጽዮን ብሓንቲ ነጥቢ መበል 24 ተርታ ተሰሪዑ ኣሎ። ቤልጁማዊ ኣባል AG2R ራይስ ዴ ቦንድ ብሓሙሽተ ነጥቢ መሪሕነት ኣንበሳ ዓቐብ ዙር ጓንግፂ ተረኪቡ ዘሎ ተቐዳዳማይ እዩ። ፈረንሳዊ ኣባል ኮፊድስ ቶማስ ሻምፒዮን ብተመሳሳሊ ሓሙሽተ ነጥቢ ይስዕቦ። ኣባል ሊድል ትሬክ ዳን ሆለ ብክልተ ነጥቢ ሳልሳይ ተርታ ሒዙ ይኽተሎ። ኣባል ሬድ ቡል ቦራ ፖላንዳዊ ፊሊፕ ማሴጁክ ብሉጽ መንእሰይ ናይዚ ውድድር ኮይኑ ክመርሕ ጀሚሩ። ብሪጣንያዊ ጃክ ስቲዋርትን ስሎቫኪያዊ ማርቲን ስቨርሴክን ድማ ይኽተልዎ። ናትናኤል ተስፋጽዮን ብሓሙሽተ ካልኢት ድሒሩ 16 ተርታ ሓኺሩ መበል 14 ተርታ ተሰሪዑ ኣሎ። ብጋንታ እስራኤል ፕሪምየር ቴክ ቀዳመይቲ ኮይና ትምራሕ ኣላ። ሊድል ትሬክ ብተመሳሳሊ ግዜ ብመዓልቲ ተበሊጻ መበል 13 ተርታ ተሰሪዓ ኣላ። ዙር ጓንግፂ ሮባ 17 ጥቅምቲ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 214 ኪሎ ሜተር ዝርሕቀት ውድድር ክሽፍኑ እዮም። ገዲም ተቐዳዳማይ ብሽክለታ ኤርትራ ቮላችስታ በረኸት ዘርአ ኣብ ቤልጁም ዝርከብ ጨንፈር UCI ንዝለዓለ ስልጠና ዳንነት ኮሚሽነር ስልጠና ክወስድ ምቅርራባቱ ኣብ ምጽፋፍ ይርከብ ከም ዘሎ ተሓቢሩ። በረኸት ዘርአ ሓደ ካብቶም ኣብ ውድድራት ቱራት ብሽክለታ ዞባ ማእከል ርኡይ ለውጢ ምምዝጋብ ካብ ግዜ ናብ ግዜ ዓቕሙ ዘርኣየ በሊሕ ሞያዊ ብምዃን ብሽክለታ ሃገርና ኣብ ዓለም ተወዳዳሪ ክኸውን ዓሸርኦም ካብ ዝስንዱ ዘለዉ እዩ። በረኸት ዘርአ ኩኩናይ ከም ገዲም ተቐዳዳማይ ብሽክለታ ሃገርና ንዝተፈላለያ ክለባት ሰምበል ሰራይር ሳዋን ንሃገራዊት ጋንታን ከም ኣሰልጣኒ ኮይኑ ብምእላዩ ብዙሓት ዕዉታት ተቐዳደምቲ ብሽክለታ ሃገርና ኣብ ምፍራይ ካብቶም ኣበርቲዖም ዝሰርሑ ዘለዉ ሓደ እዩ። በረኸት ዘርአ ኣብ ውድድራት ብሽክለታ ዞባ ማእከል ከም ኮሚሽነር ብምዃን ዓበይቲ ውድድራት ዝዳነየ እውን እዩ። በረኸት ኣብ 1996 ኣብ ጆርጅያ ኦሎምፒክ ምስ በዓል ክብረ ወሰን ሰለስተ ግዜ ሻምፒዮን ዞባ ማእከል ብምዃን ዘውዲ ዝጨበጠ ዮናስ ዘካርያስ ሓላባይ ብምዃን ንሃገርና ኤርትራ ኣብ ኦሎምፒክ ዝወከለ ተቐዳዳማይ እዩ። ዝሓለፈ ሰንበት ኣብ ኬንያ ንሳልሳይ ግዜኡ ዘውዲ ሻምፒዮን ኣፍሪቃ ዝደፍአ ኣባል ኣስታና ካዛክስታን ሄኖክ ሙሉብርሃን ሃገራዊ ተልእኾ ድሕሪ ምዝዛሙ ኣብቲ ኣብ ጃፓን ዝካየድ ናይ ሓደ መዓልቲ ውድድር ንምስታፍ ናብ ጋንቱ ተጸንቢሩ። ኣብ ደረጃታት ወርልድ ቱር ንምጽናሕ ጥብ ዝበለት ናይ UCI ነጥቢ ንምርካብ ኣብ ዝተፈላለዩ ውድድራት ተጸሚዳ ዘላ ኣስታና ነቲ ዘውዲ ሻምፒዮን ኣፍሪቃ ደፊኡ 250 ናይ UCI ነጥቢ ዘግዘማ ሄኖክ ሙሉብርሃን ምሉእ እምነት ኣሕዲራ ኣብቲ ዝመጽእ 20 ጥቅምቲ ኣብ ጃፓን ዝካየድ ጃፓን ካፕ ከተሳትፎ ሓጽያቶ ከም ዘላ ተገሊጹ። ኣሰልጣኒ ዮናስ ዘካርያስ ምስጢር ዓወታ ደቂ ተባዕትዮ ሬድሲ ካመልስ። ኣብ ኬንያ ኣብ ዝተኻየደ ሻምፒዮን ኣፍሪቃ ልዕሊ ኩለን ሃገራውያን ጋንታታት ጸብለል ኢላ ዝወጸት ናይ ደቂ ተባዕትዮ ሬድሲ ካመልስ ኣሰልጣኒኣ ዮናስ ዘካርያስ እዩ ነይሩ። ሃገራዊት ጋንታ ደቂ ተባዕትዮ ኤርትራ ኣብዚ ናይ ሻምፒዮን ኣፍሪቃ ውድድር ብዘዋህለለቶ መዳልያታት ቀዳመይቲ ኮይና ብምዝዛም ብልጽቲ እዚ ውድድራት ብምዃን ኣብ ፖድየም ብምድያብ ክትሽለም ከላ ተራ ናይቲ ኣብ ግዜኡ ተወዳዳራይ እንከሎ ሒደት ማዕረግ ዝነበሮ ቮላቺስታ ዮናስ ዘካርያስ ኣዝዩ ልዑል ነይሩ። ቴክኒካውን ታክቲካውን ሓባራዊ ናይ ጋንታ ጸወታን ዘስተምሃረን ንሱ በዓል እዩ። ትንፋስ ንኸማዕብሉ ደኺመ ከይበለ ኣብ ጎኖም ከይኑ ጽዕር ንሱ እዩ ሓላባይ። ብናይ ኣሰልጣንን ተቐዳደምትን ድምር ዓቕሚ ወይ ድምር ጸዓት ድማ እዚ ኣንጸባራቒ ዓወታት ተመዝጊቡ ኣሎ። ኣብ ሃገርና ተቐዳዳማይ እንከሎ ሰለስተ ግዜ ኣከታቲሉ ሻምፒዮን ዝኾነ ዮናስ ዘካርያስ ሓላባይ ንሃገራዊት ጋንታ ደቂ ኣንስትዮ መሪሑ ንሓያሎ ዓመታት ኣብ ዝተኻፈሉ ኣህጉራዊ ውድድራት ምስ ጋንቱ ኮይኑ ብዙሕ መዳልያታት ከንጠልጥል ዝበቕዐ ህርኩት ኣሰልጣኒ እዩ። ኣባል ሃገራዊት ጋንታ ኤርትራ ብምዃን ኣብ ኬንያ ኣብ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ተሳቲፉ ኣብ ናይ ትሕቲ 23 ዓመት ናይ ጽርግያ ውድድር ብሩር መዳልያ ዝዓተረ ኣባል ጋንታ ኣስቤኮ ሚልክያስ ማእከለ ኣብ ዓይኒ መጋቢት ጋንታ ኢንተርማርሼ ዋንቲ ሪዩዝ ቴክኖርድ ኣትዩ ከም ዘሎ ተገሊጹ። ኣብ መጻኢ ሓደ ካብቶም ንቢንያም ግርማይ ተኪኡ ኣብ ዝለዓለ ናይ ወርልድ ቱር ውድድራት ናይ መድረኽ ዓወታት ክጓናጸፍ ልዑል ተስፋ ተነቢሩሉ ዘሎ ሚልክያስ ማእከለ ኣብዚ እዋን ሓደ ካብቶም ኣብ ቅጽበታዊ ውድድር መትሓዚ ተሳኢንዎም ዘለዉ ተቐዳደምትና እዩ። ኣብዚ ዓመተ ስፖርት ኣብ ጋና ኣብ ዝተኻየደ መላእ ውድድራት ኣፍሪቃ ፋልማይ ኣህጉራዊ ውድድሩ ዘካየደ ሚልክያስ ሓጺር ናይ ኣህጉራዊ ውድድራት ተመክሮ ከይሓጸሮ ተስፋ ዝህብ ኣህጉራዊ ውጽኢታት ሒዙ እዩ ተመሊሱ። ንምግላጹ ዝኣክል ብ12 መጋቢት ኣብ ኦል ኣፍሪካን ጌምስ ኣብ ዝተኻየደ ናይ ክራይተሪየም ውድድራት ንዓባይ ጉጅለ ስዒሩ ሓምሻይ ተርታ ሒዙ። 14 መጋቢት ኣብ ናይ ደቂ ተባዕትዮ ናይ ጋንታ ናይ ግዜ ውድድር ቀዳማይ፣ 11 ግንቦት ኣብ ኣልጀርያ ኣብ ዝተኻየደ ግራንድ ፕሪክስ ዴላ ቪለ ራብዓይ፣ 16 ግንቦት ኣብ ሓምሻይ መድረኽ ዙር ኣልጀርያ ቀዳማይ፣ 22 ግንቦት ካብ ኣልጀርያ ከይወፀ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ዴላ ቪለ ዴ ኣናባ ቀዳማይ፣ ገለ ካብቶም ሚልክያስ ማእከለ ኣብ ሓጺር ናይ ኣህጉራዊ ውድድራት ተመክሮ ዝዘለቦም ዓወታት እዮም። መጋቢት ጋንታ ኢንተርማርሼ ዋንቲ ሪዩዝ ቴክኖርድ ኣብዚ እዋን ኣብ መሳርዓ ንመዋእል ግርማይን ኣኽሊሉ ኣረፋይነን ሓቒፋ ከም ዘላ ዝፍለጥ እዩ። ሓለቓ ሃገራዊት ጋንታ ኤርትራ ኣከፋፋሊ ሮቤል ተኽለሚካኤል ምስ ክለባት ሸወደን ንምዝራብ ዝሓለፈ ሶኒ ካብ ኣህጉራዊ መዓርፎ ነፈርቲ ኣስመራ ናብ ከተማ ኦስሎ ኖርወይ ተጓዒዙ። እዚ ዕድል ንበሪ ኩዕሶ እግሪ ሃገርና ሓደ ጫፍ ዓወት ብምዃኑ መጠን፣ እነሆ ሕጂ እውን ኤርትራ ልክዕ ከምቲ ኣብ ብሽክለታ ተምጽኦ ዘላ ዓወታት፣ በዞም ኣብ ኩዕሶ እግሪ ከይተሓለሎም ዓወታት ክጎናጸፉ ዝሰርሑ ዘለዉ ተጻወትቲ ክውን ዝኾነሉ ግዜ ሓጺር እዩ። ነዚ መስርሕ ኣብ መፈጸምቱ ንምብጻሕ ዝሰርሑ ዘለዉ ክልተ ኤርትራውያን ተቐማጦ ሃገረ ኖርወይ፣ ሮመዳን ሽፋን ማሕሙድ ስዒድን ብምዃን፣ ኣብ ልዕሊ ኤርትራውያን ተጻወትቲ ኩዕሶ እግሪ ሃገርና ዝለዓለ ናይ ፕሮፌሽናል ዕድላት ንምርካብ ኣበርቲዖም ብሓባር ይሰርሑ ኣለዉ። ኩዕሶ እግሪ ሃገርና ምስ ምኽፋት መስኮት ፕሮፌሽናላት ከም ቅድድም ብሽክለታ ክዓቢ ዕቑር ዓቕሚ ኣለዎ። ሮቤል ተኽለሚካኤል ናይ ፈለማ ፕሮፌሽናል ተጻዋታይ ኮይኑ ንኤውሮጳ ዝመጸ ኤርትራዊ እዩ። ቅድሚ ሎሚ ብኣጻብዕ ዝቑጸሩ ተጻወትቲ ኩዕሶ እግሪ ሃገርና ናብ ከም በዓል የመን፣ ሱዳንን ኢትዮጵያን ብመልክዕ ፕሮፌሽናል ተሰጋጊሮም ክነጥፉ ጸኒሖም ኣለዉ። እዚ ሮቤል ኣብ ቀዳማይ ዲቪዥን ሽወደን ምስ እትነጥፍ ዓባይ ክለብ ተጸሚርዎ ዘሎ ግና ካብ ናይ ቅድሚ ሎሚ ኣዝዩ ዝተፈልየን ብኹለንትንኡን ዓብን እዩ። ኣብ ኤውሮጳ ምስ ሓንቲ ኣብ ዝለዓለ ሊግ ትርከብ እሞ ድማ ደረጃ ኣብ ሽወደን ምስ ቀዳሞት 10 ትጥመት ክለብ ንምጽንባር ኣዝዩ ዓቢ ደረጃ ብምዃኑ ንሮቤል ጥራይ ዘይኮነ ንማሕበረሰብ ኩዕሶ እግሪ ሃገርና የውሃና ዘብል እዩ። እዚ ሓለቓ ጋንታ ኤርትራ ሮቤል ተኽለሚካኤል ተጸሚርዋ ዘሎ ክለብ ኣብ ኤርትራ ተጻወትቲ ክትጥምት ምዃና ኣተስፍያ ኣላ። ከምቲ ቅድድም ብሽክለታ ኤርትራ ሓንሳብ መስኮት ፕሮፌሽናላት ምስ ምስ ተኸፍተሉ ንብዙሓት ተቐዳደምቲ ዕድል ዝኸፈተን ንምዕባለ ብሽክለታ ሃገርና ንቕድሚት ዘሰጎመን ኩዕሶ እግሪ ሃገርና ሓንሳብ እቲ ኣፍ ደገ እንተተኸፊቱ እውን ንብዙሓት ስፖርተኛታት ዕድል ክህብ እዩ። እዚ ሮቤል ከፊትዎ ዘሎ ናይ ፕሮፌሽናል ባብ ኣብ ምምዕባል ደረጃ ኩዕሶ እግሪ ሃገርና ዝህልዎ እጃም እምበኣር ኣዝዩ ልዑል እዩ። እዚ ከምዚ ኢሉ እንከሎ ሮቤል ተኽለሚካኤል ምስ ወኪል ተጻወቲ ፕሮፌሽናላት ናይ ቅድም ተጻዋታይ ሃገራዊት ጋንታ ላይበርያ ነበር ዱለ ጆንሰን ተራኺቡ። ዱለ ጆንሰን ወግዓዊ ወኪል ተጻወቲ ኤጀንት ኮይኑ ካብ ዝሓለፈ ዓመት ኣትሒዙ ኣብ ምብራቕ ኣፍሪቃ ዝርከቡ ተጻወቲ ምሉእ ኣድህቦ ብምግባር ንዝለዓለ ናይ ፕሮፌሽናል ዕድላት ኣብ ምፍጣር ምስ ክልተ ኤርትራውያን ተቐማጦ ሃገረ ኖርወይ ሮሞዳን ሽፋን መሓመድ ስዒድን ብምዃን ኣብ ልዕሊ ኤርትራውያን ተጻወቲ ኩዕሶ እግሪ ዝለዓለ ናይ ፕሮፌሽናላት ዕድል ንምርካብ ኣበርቲዖም ብሓባር ይሰርሑ ኣለዉ። ኣብ መንጎ ሃገራውያን ጋንታታት ኮሞሮስን ቱኒዝያን ዝተኻየዱ ግጥም ዝመርሑ ካብ ኤርትራ ዝኸዱ ኣርባዕተ ዲያኑ ሲራክ ሳሙኤል፣ ተሓጋዚ ዳኛ ኢንጂነር ተኽሉ ሞጎስ፣ ማእከላይ ዳኛ ዓድል ሳልሕ፣ ካልኣይ ተሓጋዚ ዳኛ ሄኖክ ተስፋሚካኤል፣ ተጠባባቒ ዳኛ ብዘንጸባርቆ ብቕዓት ዳንነት ማሕበር ኩዕሶ እግሪ ኣፍሪቃ ልዑል ኣድናቖት ከም ዝረኸቡ ዝረኸብናዮ ሓበሬታ ኣረዲኡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።